سبيتي إنديا فرسي عقيتو خيتهم سخال فرس قيرني نعيش سبيتي دا خطفوا عندنا داريهم ما هم دا قطفتي أقوم تتفرسي على سواهسته كل جزء سينيرو دحري نقول لول بالي نفس الطور مخاني مسفلت بخا سلام زخبركم تخاتلتي إريترا ميديا نتورك ببزر لكم وصلنا كنيات كان يوم كتكونوا تسفى قبر وما عنتي خمسترينا زر لكم أب كونفرنس هول ناي حكو سينا نركب زلنا بحنكو تاخن تبياز أننا متحف من برغتها ناي أيدا مبرهتو هالهالتا ور فليم ستبل دارق 4 شمونتن قطمتات حيزا تأكيبا زلا متحف حيزاتنا اللامو نفت مدبنا خنبلكم سنة تخاتاتو كبرات قطعتنا خبيت صنيحكم كنزتري وزلكم حدا وري غاشا حيزنا لكم مصينا لنا مو نفسها خدل علينا خاو خلا خمون افتان حتتاتنا خناتو فوريت بس نورايت تغير يا معاش مركن تاي مسيلك ابو زعقات اميتاتنا عم تقبر شمنا وندرغا فلوتي جماري تواصاي فقادتكم جمارة عجيب بمنتاي مخنا خمصي خزلها بناي ايدا حفتنا ممرقتا ناي ما أرتي بقول إن أتياتنا أرتيست نبلا نغنينا دراسيت كنبلا نغنينا موديليست نبلا نغنينا هجين قومي ليه متى من خبرناتا زلوا شيء كأخنا قعدس مسأ مالتي تمسحفتون أم بيبنا هنردو نقلبه إنجليزي إنجليزي هو بإنجليش إنجليز قالي نقلبه قالي خان خمس بورتينا نصدقنا نحن بلغت قطع على فلا تدلنا أيدي بساعة زي
ومالت زي حيالكم نجار زي حزايد مثل كم تي شاف ونريد أنا إحنا زي متصحفتما ناي أيدا بستخدم متن زخونة أم باباي أنا محجز زي كونس ولا نتي نباب معبال قبلسي ناي قد المصحف جزيوس كسمع راخ إلى اللوز من ريتولن. Thank you. يلا. سناي مشاتك برنا. مرحبا. Thank you بك حواي. مرحبا. عبد الرحمن متصاخم سو أنا قديفكم زمتصاخم الله قربتي تكنيكا وقديات يحيزونا تصنيحو مدبنا مجمر كم تلمود بزخر سماعات كنج مسلو زغنا بزلنا يحف نبل زغنا قبيع ويقول باب تلكم كتلقسو عرف زلامة بصغرين سواتنا عاوتنا حفاش ولا مدب كتمرح الله خاصي خمس دونكي تلك أنه تسبس كستايت خو تربش سؤالك تميت قلده عندكم عيدا تدرر يوم دقي عبد عيدا مبرهتو نكو حقو سكي نعبل بزور ميت أبزر قد ميدا أخن الله قرب تيتاغعيتون وانا نكو عدا حن متصاحب وابلونا عيدا أبليتكي حفر فري لا خلا ما قرب تيمور على هبولي خاصهم دقيمين كو حقو سكي نكو خمزيلكم اسم مقربكن سدرا بيتكن أحواتكن أب علم سنة طبب زلو بعدخي ممرقتها مصحف كتقبل نكو عبد الرحمن متصاخي نيشتي ليلة مس أيدا مخن قبل نافت مدبنا خنا أطينا أيدا مبرهتو بشحن شعات ميتين تسعان أربعتنا بس مراته وليدا ما كلاين كالأين درجة تمرتا أبيت تمرتا ماني إلن كيه بحرن مسودقت ناب مبل عسران حموشن زوريا سوا وريدا دحريو أب كوليج عد غيح نربعة عامتات بإنجليش ليتراتشر تمررايا قعزو موديلينج أيدا كاب كتشحن عسد حادن كبابي جميرة بويزريت حدا مسكرم أبساوا زجمرتو كساب زل على ترزي ناي ويزريت أفريقيا عباي بريطانيا كتشحن عسران كتم بتيحة دحريون اللوا كحتقولوا لكم يلي خمسة تمتهن لا تحتقر لي الله غيلامو كحتقولوا لكم يلي نعهم كم قدما نتمويا موديلينج أب زحلفة 3 عامات ن3 عامات زخون بشلمات ويزريت إريترا أب يوغندا وددرات كتكايت أنيها كم زمدة بمقبار نتن أبز عودي موديلينج زلوا قدسات عدلات كتفتر بمتنا حد ما تاغي زليو قداي مسلني معرة موديلينج دا مهارت سرعة مرتان ناي قوانقاتات إنجليشن فرنسانيان كتمهرون تانيها معريو وتصيد كابن السنة زنبرة مستمقار ناي سنة قطمي إنه فليمز بالمتحف حيزا متعتنا الله زي متحف زي 4 شمونتن قطمتات زحازت كوينا بختشحن 10 شمونتن درسات زجمرتها أب كتشحن 25 زازيمة لومي 30 حدا مقابيت كتشحن 26 مستدران محازوطان كوينا تمرق الله تلازين كو حقو سكي دقيمنا خا نعاخا أي ماسلنا كنت صعب كنجمر بمستمر متحف بقرمايا ابراهام كنجمرينا قرمايا ابراهام بدرخ كم يمسينا أيد حفتنا إنكو حقو سكي إنكو أجز ولا دقيقة قد دقيقة أرأيكي أب سوشيال ميديا فريند سندينا حجي لايك نجابرينا نزقات أمجن أنا فتيمة حسيبيو أي فلتني سلزي نزي أدمزي سلزهاب كني سلز خبر كني دقي مسكنكين كو حقو سكي مستمقاري كافلي بقام قاتقرينيا سيلفيا كاسودي أبتا on your own words تبل صحفتا زغونة سب كتصحفو زخيل زانتا ألو ياتبل انت غونة كله كابل فينش أون زيرح زانتاتات زلو خنسو كتصحفو يخيل مالت أيكونن مغنياتو متصحف ترى ألا لايكونن محساب مستوعال هواساتكا مدلاين متكامن يدليكا ازي قلات المخان يخيلكا أبز مدايزي قطاميت أيدا مفراتو تعويتا زبل أمنتي زلني نسا أمقدم نايزا متحف قليتاتو خمزلام
እዚ ቃላት እዚ ብርግጽ ድምፂ እዩ ፀይሩ ዘሎ ድሕር ምባል እንተኾነ ድምፂ ናይ ብዙሓት ከ እዩ ኢላ ድማ ትውስኽ ፀኒሓ ከዓ እዚ እኩብ ግጥምታት እዚ ኪኖ ዛንታ እዩ ዝኸይድ ናይ ኩልና ዛንታ እዩ ሓቂፉ ዝርከብ ብምባል ድማ ፍርያታ እናታ ጥራይ ዘይኮነ ናይ ኩልና ምዃኑ ተገንዝበና በዚ ምክንያት እዚ ከይኮነት ኣይትተርፍን ሲልቪያ ካሶዲ ዝኾነ ሰብ ከጽሕፎ ዝኽእል ዛንታ ካብ ትንፋሱ ኣብ ዘይርሕቕ ቦታ ከም ዘሎ እትነግረና ነዚ ክንጽሕፎ እንኽእል ዝነበርና ምሳና ዝነብር ዛንታታት ግና ከዓ ዘይጸሓፍናዮ ካልኦት ከም በዓል ኣይዳ ዝኣመሰሉ ጸሓፍቲ ምጽሓፉልና ንነብስና ኣብቲ ግጥምታቶም ኢና እንረኽባ ብዛንታ ካልኦት ጌርና ከዓ ዛንታ ገዛእ ርእስና ክንረክብ ንበቃ ጆንሶን ዝበሃል ጸሓፊ ከም ዝገልጸውን ግጥሚ ድሕሪ ደብዳቤን መዝገብ ዕለታዊ ዝኽርን ዝለዓለ መግለጺ ስምዒቱ ይብል ኣብዚ ደረጃ እዚ ገጠምቲ ሓይሊ ምግላጾም ጥራይ ዘይኮነ ኩርናዕ ጠመትኦምን ብኸመይ ዝኣመሰለ ጥበባዊ ኣገላልጻን ጽባቐን ኣቢሎም መርኣይኦም የገዱልና ገጣሚት ኣይዳ መብራህቱ ከምያ ጌራ ማዕበላት እናተንስአ ጽላሎታት እናወደቐ ህይወት ብመንደቕ ከም እተዓጽዎ ኮይኑ ክሳዕ ዝስማዓካ ጓህሪ ውሽጢ ኣፍ ልብኻ ብትብዓት ይሃርም ኮቶውን ኣይዕርፍን እናበለት ሓይሊ ውሽጥና ኸነለሊ ሓደራ ትብለና ኢድካል ኢልካ ብርሃን ካልኦት ከተጸልምት ከለኻ ዝግበል ጸለሎስ ተቐብኣ ኣጻብዕትን ቅርሕንትን መዓስ የጻዕድወካ እናበለት ድማ ጉድጓድ ንፍሓሪኣ ምዃኑ ዝዘራእካዮ ከም እትዓጽድ ተዘኻኽረና ብኽብረትኩም ከስተንፍስ ኣይከኣልኩን ከብደይ የቐንዝወንሎ ክሳደይ የሕመንሎ ኩለንትና የቐንዝወንሎ ውጭጭታኹም ኣይድሕነንን እዩ ኣይስማዓንን እዩ ዘሎ ይቐትሉን ኣለዉ ሓደራኹም ደገፍ የድልየንሎ በሉ ከይደ ኣለኹ ሃየ ሞባይልኩም ነፍሰይ ትሕድሳ ዝብል ድምፂ ጆርጅ ፍሎይድ እናሰምዐት ድምፂ ሰብኣውነት ኣስሚዓትና ኣነ በላሕን ጽፍፍትን ነይረ ማእልያ ምስ ዘይብሉ ባህጊ እንተኾነ ሸቶ ዘይነበራ ጓል ምንባረይ ከዓ ክነግረኪ ንዝበለታ ጓል እናዘከረት ጓልን ሰይቲ ምዃን ጥንቃቐ ከም ዘድልዮ ተዘኻኽረና መቸም ኣብዛ መጽሓፍ ዘሎ ግጥምታት ዝበዝሐ ድምፂ ጓል ኣንስተይቲ እዩ በዚ ንኣይዳ ተቐይመላ ነይረ ድሓር ግና ከይደ ኣብቲ ገጻት ናይቲ መጽሓፍ የንብብ ነይረ ሓንቲ ግጥሚ ረኺበ እታ ግጥሚ እቲኣ ነቦኣን ነዲኣን ክብሪ እትህብ ግጥሚ እያ ሕጂ ኣብ ገለ ነግሕታት ናይቲ ግጥሚ እንታይ ትብል እዚ ሕጂ ፀይረዮ ዝኸይድ ዘለኹ ብግጥምታተይ ዝገልጾ ዘለኹ ድምፂሲ ገሊኡ ናይ ኣቦይ ድምፂ እዩ ኢላ ሕጂ እቲ ድምፂ ናይ ኣይዳ ከዓ ድምፂ ናይ ኣቦኣ እንተደኣ ኮይኑ ስኒ ወላ ድምፂ ደቂ ኣንስትዮ ይኹን ከድካስ ድምፂ ደቂ ተባዕትዮ ምዃኑ ኣይተርፎን እዩ ኢለ ነብሰይ ኣረጋጊአ እያ ኣብታ ጓል ኤርትራ ዘርእስታ ግጥማ ሓደራኺ ብሓበን ዳ እምበር ብሓዘን ከይትንብርከኺ ስለትን ፍጹም ዘይሞታ ሓየታት ንሳትን ናይ ስቕታ ኮቦረየን እናበለት ንተቓለስቲ ደቂ ኣንስትዮ ኤርትራ ሞጎስ ሂባ ኣብታ ክራይድ ዘርእስታ ግጥማ እውን ደስ ዝብለኒ መግለፂታት ኣሎም ምስ ገደፈቶስ በኺዩ እያ ትብል ምስ ገደፈቶስ በኺዩ እንተኾነ ንሳስ ብሓንሳእ ከለውያ እትበኪ ነይራ ክትልምኖ ኸላስ ብጽምዋ ብንብዓት ክሳዕ እትጥልቂ በኺያ ደኺማ ክትፍትን ኣመና ደኺማ ንሱ ግና ኣይግድን ስለዚ ጠን ሓዲጋቶ ኸይዳ ስለዚ የፍቀረቶ ዘይኮነስ ነፍሳ ኸተፍቅር ስለዚ ጀመረት እምበር እናበለት ከዓ ደቂ ኣንስትዮ ሓይለን ክወፃ ከም ዘለወንን ከም ዝከኣለንን ትነግረና ሼም ኦን ዩ እውን ካልእ ኣብ ልዕሊ ደቂ ኣንስትዮ ንዝወርድ ድርብ ኣደራ እትገልጽ ግጥሚ እያ ተቐጥቀጠት ተሰብረት ተጋሰስዋ
ተዓመፀት እንተኾነ ክስስቲ ኮይና ደኣ ተረፈት ሕሱም ባህሊ ዘይፍትሓዊ ርኹስ ነገር ግዳይ ምግባርሲ ከም ቅቡል ይቁፀር ሕርፍፍ ኣቢለ ብቋንቋ ትግርኛ ተርጉምዮ ዘለኹ እናበለት ኣይዳ ምግራማ ገሊጻ ኣላ ኣብዛ መጽሓፍ ማእልያ ዘይብሉ ናይ ፍቕሪ ኣገላልጻታት እውን ኣይተሳእንን እንካን ፍቕሪ ምልኡነት ግና ይብሉን እንተኾነ ቅኑዕን ዓሚቑን እዩ ነቓዕናኻ ይሽፍነልና ትብል ኣብ ካልኻ ሰብ ኣብ ዓሚቕ ሕልሚ ስዕመት ክንጥወካስ ሓሲበዮ ኣይፈልጥን ኣብ ህልም ዝበለ ድቃሲ ሰብ ክዕምርረካ ሓሲበዮ ኣይፈልጥን እስትፋስ ክንለዋወጥሲ ሓሲበዮ ኣይፈልጥን ነዚ ዝፈለጥኩ ዕድለኛየ እንሆ ግህዶ ጌርካዮ ትብል ኣብታ ዘይረአ ጾር ማለት አንሲን ባርደን ዘርእስታ ግጥማውን ምፍቃር ምቕባል ጥራይ ኣይኮነን ሓደ እዋን ምሕዛን እውን እዩ ብምባል ኣብ ፍቕሪ ዘሎ ትፅቢት ምስ ክውንነት ክሳነ ከም ዘለዎ ተዘኻኽረና እዚ ግጥምታት እዚ ንሓይሊ ትዕዝብትን ኣመለኻኽታ ሂወትን ገጣሚት ኣይዳ እዩ ዝገልጽ ገጣሚት ኣይዳ ኣብ ኩሉ ግጥምታታ ኣብ ልዕሊ ደቂ ኣንስትዮ ዝወርድ ጸቕጥን ማህሰይትን ወጊድ እናበለት ትገልጾም ትንበሊ ምባል ብወገን ሕብረተሰባት ከይብሉኒ ምባል ብወገን ደቂ ኣንስትዮ ክውገድ ኣለዎ ትብል ብድሆ ፍርቂ ዓወት ምዃኑ ብተስፍውነት ከዓ ክንከዶ ከም ዘለና ሰብ ኣብ ልዕሊ ካልኦት ክብሩ ቅድሚ ምግላጹ ክብሪ ገዛእ ርእሱ ክሕሉ ከም ዘለዎ ፍቕሪ ወላዲ ዋላውን ይርሓቕ ኣመና ቀረባ ምዃኑ ኣብ ዝኸድና ኼድና ድምፆም ኣብ ድምፅና ከም ዘንጸባርቕ ዝና መጋገይን ዘይምስልኻ ከም ዘሰክመካን ካብ ጥቕሙ ግድኣቱ ከም ዝዛይድ እዝን ካልእን ኣመለኻኽታታት ኣብዚ ግጥምታት እዚ ክጸንሐና እዩ ስለዚ ሃየነ ንብብ ርግፀኛ ደጊምና ብዘንብብናዮ መጠን ኣብ ህይወት ዘጓንፈና ነገራት ዘይነስተብህለሉ ክስተታት ኣብ ገሊኡ እውን ዛንታናን ዛንታ ኣሕዋትናን ክንረክብ ኢና ንገሊኡ ኸ መሰንብብናዮ ገለ ነገራት ከዘክረና እዩ ቅድሚ ምውራደይ ወይ ድማ ቅድሚ ናብ ቦተይ ምምላሰይ ክልተ ነገር ከካፍለኩም እየ እታ ሓንቲ ሼም ኦን ዩ ምስ በለት ኣጋጣሚ ነታ ጓል ኣንስተይቲ ደው ኢለላ ነይረ ቀደም መሳርሕተይ ዝነበረት እያ ዘይተሓስበ ሶሪ ረሃፅ ኣቢለ ኣለኹ ዘይተሓስበ ጥንሲ መሰጓነፋ ከቢድ ጭንቂ ትሕልፍ ምንባራ ይዝክር ኣነ ድሓር ብሰላም ተገላጊላ ገዛ ክንበፅሓ ምስከድና ኣይተሓጎሰትን በእንታይ ደኣ ኾንኪ ብሰላም ተገላጊልክስ ኣይተሓጎስክን ይብላ ይቐኒየለይ ንሳ እንታይ ኢላትኒ ግርማይ ሓቂኻ ኢኻ ብሰላም ተገላጊለ ክሕጎስ ነይርኒ ግና ጓል ኣንስተይቲ ምስ ወለድኩስ ሕማቕ ተሰሚዕኒ ሓደ ስጋኣት ኣለኒ ሕጂ ኸማን ኢላ ምኽንያቱ እዚ ንዓይ ዝወረደኒ ኣደራእሲ ኣብ ጓለይ እውን ከይረአ ስጋኣት ኣለኒ ኢላ እዚ እቲ ድርብ ኣደራእ ኣብ ልዕሊ ደቂ ኣንስትዮ ዝወርድ ኮይኑ ይስማዓኒ እታ ሓንቲ ድማ ኣሽስ ሪተርን ትብል ቁርብ ናብ ትግርኛ ተርጊመያ ኣለኹ እታ ግጥምቲ እያ ዘዘከረትኒ ካልእ ዘንበብኳ ግጥሚ ከዓ ናባኹም ከብላ እየ ሕርፍፍ ኣቢለ ተርጊመያ ኣለኹ ሓሙኽሽቲ ዝረው ተዓዘቦ ድማ ከመይ ንፋስ ከም ዝደናደን ተመሊሱ ከዓ ገጽካ ከም ዝኸድን ናብ ሰማይ ካልእ ዝዘረኻዮ የሽከርክር እምበር ከም ዘይጠፍእሲ ረአዮ ብውጥረት ትዕቢትካ ዝተፋእኻዮ ሓዊ ዝበተንካዮ ዕንወት ቃንዛ ናይ ኮንፌቲ ክምለስ እዩ ናብ ቤትካ ኮይኑ ጓህሪ እያ ትብል እዛ ግጥሚ እዚኣ ሓንቲ ካልእ ግጥሚ ኣዘኪራትኒ ናይ ዴቪስ እያ እሳ እንታይ እያ ትብል ፎርጊቭነስ እያ ትብል እንታይ እያ ትብል stung by a spiteful wasp I let him go life free that proved the difference between him and me for had I killed my foe it would have proved me at once the strongest wasp and no more difference yet بتقرين يا ترجمة
ቀጭ ኣቢሉኒ ተናኻሲ ዕኮት ይኺድ ሓደክዎ ክነብራ ንህይወት ንሱ ኣነ መጫበጥ ኾነ ጅፍዕ እንተዘብሎ ንዕርብርቡ ገለ መጽዓደለይ ብኡ ምኾንኩ ኣነ ሓያል ዕኮት ዘበልኩ ወሰደ ምኾንና ኸዓ ዘፍሊ ዘይብልና ክልተ ሕደ ኣትብል ስለዚ ምሕረት ኣገዳሲ ንምባል እዩ ኣብ መወዳእታ ኣይዳ ሓፍተይ ደጊመን ቋሓጎሰኪ እዛ መጽሓፍ ከዓ ተነባቢት ክትከውን ከይዳ ግን ኣብ መወዳእትኡ ከምቲ ሓበንክውን ገሊጽክ ዘለኺ እዚ ምንጪ ናይ ዝግጥምታት ኣብዚ መጽሓፍ ዘሎሲ እቲ መሰረቱ ካብቲ ኤርትራዊ ባህሊ ኤርትራዊ መንነት ዝብገስ ምዃኑ ገሊጻተልናላ እዛ መጽሓፍ እዚኣ ናብ ትግርኛ ተተርጊማ ኣብ ኢድ ደቂ ዓድኺ ክትበጽሕ ሰናይ ምንየተይ ይገልጸልኪ ይቐኒየለይ ኣይዳ ሕጂ ክፎክሳ ጀሚሩ ኣይገስቲ ምስቲ መማቕራት ጅምር ስለ ዘሎ ሕጂ ፎክስ ኢልዋ ከምዚ ኔክስት ናብ መድረክ ክንፅውዕ ንዶክተር ሰላም ኪዳነ ምስቲ መቐር ክትገብር ክንፅውዓ ባይ ዘ ወይ ክሳብ ሕጂ ከም ዝቕርብ ጆክ ዘየቱ ዘለኹ ሓደ ብርቱዕ ስታንዳፕ ኮሜድያን ስለ ዘለና እየ ስቕ ዘለኹ ቁርብተይ ፅንሕ ኢሉ ክመፀኩም ይመሽዑ ክስሕቁ ክጅምሩ ኢኹም Salam, good evening. Flames is the first book by Aida Mabrahtu. It's a collection of poems centered on the different facets of life. The book deals with themes of love, war, family, growing up, longings, and unreturned love, heartbreak, society, hope, mental health, and identity. It's written in vivid, accessible language and is rich in imagery, and some are full of moors, real thoughts in imagery gardens. Flames is a coming-of-age poetry where a young poet traces her journey from home to where she is now and reflects on the trials she faced and overcame and meditates on the war inside in finding herself and locating her place in the world. On first getting the book, we are greeted by the title the author chose, frequently representing the collected work of poems. Aida symbolically represents her work with the word flames, drawing our attention to the dual nature of fire, warmth, purification, refining, destruction, and death. The title reminds me of the Greek mythology of the phoenix, the fiery bird that continually rises out of the ashes. Flames as the elemental central image, then fire and ashes as recurring words. The choice of the title connects the poem to a large theme of rebirth from trials in life, and as a sign of survival and transformation. Flames also can be connected with the other recurring themes of love and occasional bursts of pent-up anger the speaker displays against confirming. Another image is that of voice, silence, and echo. In poems that are mostly written in first-person voice, Aida brings a haunted feeling of nostalgia, search for identity, and self-expression in her poems. She creates temporal dialogue between the past and the present, and represents also relationships in sounds, both harmonious duo and discordant voices of heartbreak and longing. In defense of poetry, Shelley says that the language of poetry marks the before unapprehended relations of things and perpetuates their apprehension in creating new thoughts. One of the striking lines we find in Flames is in Quiet in the Corners, where she writes, "My father wore the warlike skin," ends the last stanza with the 4 even stars. Where the day is done, it must burn through darkness just to be read. We may not know the story behind the chaos, but we know that the poet, like us, has met it before. Helle Wandler muses. Poets, as makers and weavers of words, or singers of created things, reflect and meditate on life and create a bridge between the writer in one end and the reader in the other. Poetry is all about empathy. Horace in Ars Poetica writes, "It's not enough that poems be exquisite. Let empathy prevail and lead the listener's heart. A face will smile to see a smile or weep at tears. If you would have me grieve, then grieve first yourself." In Flames, Aida manages to intertwine the writer and the reader in the action of empathy on roads traveled in humanity's journey.
Despite few typos, the book is readable, but I believe it would have been even more engaging if it included sketches or illustrations to make the poetry more visual. Written accessibly, this is a book for both students and general readers. In conclusion, as Emily Dickinson puts it, poetry dwells in possibility, which is a fairer house than prose. So let us embrace the unending possibilities in reading poetry that speaks to us, and maybe then we can spread wide our narrow hands to gather paradise in. Finally, I would like to congratulate the author. Thank you. Thank you, Dr. Salam. ولاديتا نأيدا سيستريوريت مثلا لا دبوط عيتها حبلا بركة قال ونحقي فاصلة زلا زين نشتوي وزرون بقال الله تحول لا دحن حسب أنت يسمع كل ساعات سيستريوريت. مالسي بتعمل تبقى سمعني حابن كاسمعني كم زي بمبصحاس بتعمي جميرات يا زلا تقتله تبقى سمعني فريحنا نيرنا إنا نو خيني بالبس أيداس بعيننا خمسة خن بها موت أني هنا كو حكوا سكن دجنا سيستريوريت كبر حاونا هاكي وهنس نمدرخ وسي ستاند اب كوميديانز بالكم حاجه كل تسرح يسرح مستمقرنا متحف ندا غبرس او خلو خاطا ستاند اب كوميدي لانديا اي فتخ عندي هتا خو مبالي عدي الله بدحرس ورنيا الى لا انا مش كرمي حاجه صافت على الناسكم الى كمو يا خاص لزي فلت كازلخا جينا بقول خصتا خنغبرك ستاند اب كوميديان ارتعت كلخ نولمو مدرخنا بها هك حوي قدوم قصام كريم أنا لا السبب زي تاش مقبر كم دليت هيدا أو عالم كل تنجرات رأيهم منفس زلوا سبن متعافني منفس دلوا مالتي أيدو حجي حنت منفس ترى كونت النبي إرترا وسي خادلا كلتا منفس سبن متعافن حزام متعادلا كتتاو على يد لا أنا نقع حقوسكي نقع أنا بصدرها حوسكي ملؤ صدرها بيتون نقع حقوسكم مصحف متنتان بزح دس أي بلنني نعي مالتي ما سنت مصحف تجوزوه يخون فلتي تنبوه يوصل لدخونكم مالتي تي حجي أنا خزارة ودل تاي تي مصحف نسمعتي نعي مالسي كم بوقول لخص كمي فتقني ماسي كمي أبيلني إيو كزارب دس دبلني هو تناتك أمر الله ماسي هو سي كتم حضراتي ناتا محدرة قال الله أنا محل الله خمس الله أخوم مالتي حنتني اشتي أيهوت بهالهجر نيرا أمونجو جبسي أمونجو سو أسيريا قالت بهالو تنقص تجني أسكو واقع دلي يجي نا أملاخ يدل منات أملاخ زوج زيادة سعره بقى مسواتي بقي عقل ديكون زي سبك سوال كايلو بقى تجني قندي سبك سوال كا تسبكا بقى تعويت خملص كله مجمرة وص يستقبلني السخ سوال كا قليلو هيوتكم زدولكم ناتا قمر دلا سعره مسعركا فلوتي فرس كان قالوا قال يلو نفتي جنبناتنا أتو خلاص تعرفت وأقوله ناقويت قدامي تتقبلاته بغيد بال سلام تايس بك وايو بك سلام تايس تخوني خميس تخوني يدبل سونت متحف عن بابو حجي هيوتسي ناتو قمر كم زلو ندي خنا قردلي خالد زانتاون كوسخكم حدا سقاب كندي كم تفتنكا إيو أبشاينا ونكم وعقات يمو يدبال صوتي نقص حقوتي دخونا يكون انسسا اندحر كافت اخلي جاتا بيلبلعو اتي وانو روسي غرط
ንጽባሒቱ ሓደ ፈረስ ተታሒዙ መጺኡ ናይ መኒ ናይቲ ንጉስ ሕጂ ፈጣጣጥ ኮይኑ ነኖ ሕግኻ ክትግበር ይደሎ ሕጂ እቲ ንጉስ ሴፈይ መምፁለይ ይብል ሕጂ ሓደ ከምዚ ከማይ ዕውን ድበለኻ ኣሎ ኣብቲ ሽምጥኻ ይደሎ ከሴፍ ብሎ ኣውፅኡ ነታ ሴፍ እስከ በዚኣ ዶ ተሓሽ በዚኣ እምበር እብል ክሕግዘካ ዶ ንጉስ እብለኻ እሱ ድሓር ማሲጦም ትሕትኡ ደለዉ ንፉዓት እዮም ሕጂ ንጉስ እንታይ ድዩ ፈረስ ናይ ንጉስ ዳርጋ ካብ ሰብ ንላዕልን ድዩ ግን ካብ ቁሩብካ ጨት ኣቢሉን ድዩ ግን ድሓር ርእስኻ ተላፅዮ ኢሎሞ በቃ ፅብቕቲ ገለ ኢሎም ተራዳድዮም ንምንታይ ነገራና ኣሎ ዝኽእሉ ዛንታ ትብሉ ትህልዎ ኢኹም በሬ ዓርከይ መፂእ ህልዩ ብዚ ድሕሪ ሕጂ መፅሓፍ ከይትይስ ኢልኒ በዚሕኻ ኢልኒ ሰብ ስቕጭ መፂዎ ባዓኻስ ማስ ገጽካስ 10 ግዜ ኮንካ በቃ ዕቕ ኢልካ እናገለ ኢልኒ ሓቂኻ ውከኻ ኢለ ሞይተ ይገብርኒ ኣነ ስጋ ደቀይ ድሕሪ ሕጂ ኣብ ድኾነ መፅሓፍ ኣይመፅን እየ ኢለ ምሒለ ፈኪረ ጽባሒቱ ቴሌፎን ተደዊልኒ ኣይዳስ መጽሓፍ ጌራላስ ትገብር ዲኻ ኢሉ ናጎይኹ እንታይ ደለኒ ኣነ ወላ ሓንቲ ሕጂ ኻባይ ተምሃሩ ክትመባፅዖ ከለኹም ትመባፅዖ ግበሩ ኣነ መብፅዓይ ጠሊመ ኣይዲ ስለ ደኾንክኒ ማለት እዛ መጽሓፍ ከንብባ ምጀመርኩ ሰብ መቸም ኣንስታይን ተባዕታይን እንዲ ኣደናቦን ስለ ዘለዎ እቲ ኣንስታዊ ክፋል ናይቲ ሰብነትካ ይለዓዓለካ እዩ ማሲ ጓል ስጋብ ክንደይ ሓያል ምዃና ስጋብ ክንደይ ትገብር ምዃና እንተፈትያ ኩሉ ምዃኑ ገለ እዩ ድገልጽ እዚ መጽሓፍ እዚ ሲ ንሕና ቢራ ክንሰተኸልና ብዛዕባ ዋሊድና ነዛር ከላዲ ይብለዘን ጓል ርሲ ይብላ እንኮ ገሌና ንብል እዚ መጽሓፍ ተንብቦ ከለኻ ግን ከም ጓል እኮ የለን ፍሉያት ፍጥረታት እኮ ያን ኣምላኽ ስንኳ ፈጠረን ገለ ከም ትብል ገይሩ እዩ ያ ገይራ ሃኒፃቶ እታ ፀሓፊሲ ስጋብ ክንዱ ሓይሊ ናይ ጓል ኣንስተይቲ ኣሎ ድዩ ኢኻ ትብል ሽዑ ክልተ ግዜ ተጣይሰ እንቋዕ ባዚኣስ እንቋዕ ሓለፈትን እንቋዕ ኣንበብኩዋ ኢለ ምክንያቱ ነዊሕ እዋን ሓደ ክፈትሖ ደይከኣልኩ ምስጢር ፀኒሕንሲ መልሲ ረኺበሉ ማለት እዩ ኣነ ካብዞም ክልወጥ ኣለና ድብሉ መንእሰ ለውጥስ ክመፅእ ኣለዎ ማሲ ክልወጥ ክንክእል ኣለና ንሕናሲ ካብቲ ነበርናያስ ክንመሓየሽ ክንክእል ኣለና ቁሩብሲ ክንከይድ ክንክእል ኣለና ንቕድሚት ለውጥስ ኩሉ ክእል ኣለዎ ኩሉ ነገር ብቁጠባና ንልወጥ ብስርዓትና ንልወጥ ብፖለቲካና ንልወጥ ብስርዓተ ትምህርትና ንልወጥ ገለ ካብዞም ከም ድብሉ ንለወጥ ገለ ድብል ግን ሽዑ ካበይነይካስ ተኾይና ሃይና ኸዲኑ ንለወጥ ደለና ይብል ማሲ ንነብሰይሲ ሓምያ ነይረ እንታይ ኮይና ሓሚቕና በዓላ ኣነ ምሽሙሻት ኢና ገለ ንብል እፀገም ሕጂ ፈሊጥ እዮ ምክንያቱ ደቂ ኣንስትዮ ፍቓድክን ስለ ደይኮነ እዩ እስኽን እንድሕር ደይደሊኽንኦ ዝኸውን ነገር የለን ምዕላል ድፈቱ ካዓለኩም ሞ በቐዳይ ኣብዛ ኣርዲሲ ዶክተር ተመስገን ዳዕለለን ጣዕሚ ትዕላለ ራእስ ተሰማ ስመሮም ሰበይቱ ትሕሙቃ ኢሎም ስትህዝብስ ይሓሚዎ ነይሮም ትሕሙቃ ሰበይቱ ተሕሙቃ እዚ ሰበይቱ ተሕሙቆ ገለ ኢሎሞ በፂሕዋ ታዛንታስ በፂሕዋ ከም ሰበይቱ ከም ተሕሙቆ ከም ድብልዎ እቶም ህዝቢ ሕሽኽሽኽ ከም ድብሉ ሕጂ ድግስ ገይሩ ዳስ ገይሩ ገለ ፈረሱ ኣሲርዎ ይድዕለና ናይ ተዓላላይ ዓላላይ ደለኻነ ኣሲርዎ እስካ ካባኣትኩም ሰበይቱ ደይ ተሕሙቆ ይብል ጥውይውይ ይብሉ ኩሎም ሰበይቱ ደይ ተሕሙቆ ሓደ ከምዚ ከመይ ሓፍ ኣቢለ ኢሉ ኣነ ኣለኹ ሰበይተይ ደሕምቓ ኢሎ በሳሕ ንዓ ኢሎ ሰበይትካ ተሕምቓ እዋ ሰዶ ዝፈረስ ካልእ ንኽድ ስዋና ንስተ ተባሂሎም ፈረስ ተገዚሙ ንሰበይቱ ደሕምቓ ገዝኡ ኸይዱ ገዝኡ ምስ ከደ ታሕቶ ፍልጥ እያ ካበይ ድመፀ ፈረስ ዳ እዩ እዚ ራእስ ተሰማ ባዕሉ ሂብኒ ከምዚ ምስ በልኩ መናሎ ደሕምቆ ምስ በልኩ ኣለኹ ኣነ ኢለ ሽዑ ተዋሂበ ገለ ኢልዋ ቧዕ እሞ እዚ ፈረስ ናይ ራእስ ተሰማይ ሕጂ ስኻ ሰይርካያት ከይድ ከለኻስ ነቲ ፈረስ ፈልጦይ ዓቀይቱ እዩ ይኽብሉኻ ከይድ ካልእ ፈረስ ቀይረለ ይበሎ ዋይ ፅብቕቲ ሓሳብ ኢሉ ፈረሱ
እናጓሰሰ ገና ድግሶም አይወዱን እኮ ሆሆ ብሉ ገለመለ እናኸዱስ እንታይ ዳ ተመሊስካ ሰበይቲ እንድያ ፈረሲ ዓቀይቱ ኸይትኸውንስ ካልእ ፈረስ ቀይረኒ ንዓይ ሰበይቲ ዳ ክፀፍዐኒ ደዳሪኹም ማይኹም ዳ ቀጣፍቲ ኣቑምጠት ፈረስ ያላ ስዋኻስተ ሕጂ ከመይ ጌርክን ከም ትልውጣ ስትፈልጣ ይኽን ማለት እዩ ኣብ መተራስ ትልውጣ ኣብ ውሽጢ እቲ ሶፍት ፓወር ዝበሃል ናይ ጓል ስተይቲ ኣሎ እቲ ሓይሊ ኢኻ ብግጥምኻ ኣብዚ ወፂሎ ማለት እዩ ኣኽለኒ ድዩ ዋላ ክውስኽ ንእሽተይ ርእቶ ከዓ ንእሸይ ኮይኑ ተሰማዓኒ ክህብ ሽማ ብሓጎይ ትርስዒ ኣብ ኤርትራ ስጋብ 3 ክንፃዋዕ ጀሚርና ኢና ምክንያቱ ኣይዳ መብራህቱ ሲ ኣለዋ ብዙሓት ኣይዳ መብራህቱ እሞ ምሽማ ብሓጎ ግበርዮ ኣነ ጥራይ ሃኪ ዮሃንስ ተኢለ ድደግመኒ ዶ ይረክብ ሕጂ ከምኡ እቲ መፅሓፍ ክዕረ ፅቡቕ እዩ እቲ ናይ ሕትመት ጌጋ ከዓ ርእየሉ ከምዚ ፔጅ ሰርቲቱ ድግብኦ ሰርቲ ገለ ተገማጢሉ ግን ናይ ሕትመት ጌጋ እዩ እታ ዓላለይ መወዳእታ ብሓንቲ ናይ ባህልና ዓላል ክውድእ ህበይሲ ቀደምታይ ጌራ እዮም ድብሏ ካብተን ጀምዓ ኣተፈልያሲ ኣዝዩ በቃ ደጉላዕለ እኽሊ ገለ ዘለዎ ረኺባ ሕጂ ፍሉጥ እኽሊ እንድሕር ሸዊቱ ከዓ ሓላው ኣለዎ ሕጂ ክትሕዝ ደልያ ግን ከዓ ሰብካ ድየለ ድሕሉ ወርቂ መስልካ ከምዚ ኢሉ ከዓ ጅብ ኢሉ እቲ እኽሊ ከዓ እቶም ኣህባይ ከዓ እዝየ ኣለዉ ከዓ እኒአው ከዓ ደለዉ ሕጂ ተማቲ ኣበይና ብኖ ትሕዝ ክትምንጭት ደልያ ትበልዕ ደልያ ኪዲ ገለ ድብላስ ድየለ ህበይስኹም ያለ ሚዳ ማንስ ትጓየ ገለ በተሽኪዓ በትወስድ ጀምዓ ኮይና ጫውጫው ትብል ገለ እቲ ሞመንት ግን ኩሉ ፐርፌክት ኮይኑ ንኽሰርቕ ሕጂ ኣዝዩ ፐርፌክት ምስ ኮነ እንታይ ኢላ እዮም ድብሉ ኣቦታትና ኢላስ ዎ ስነ ስርዓት ዘይብሉ ኢላስ ናፍተን ጀምዓ ናፍተን ህባይ ከይሓዘት ተመሊሳ ብሉ ሕጂ ኣዴታት እንታይ ይብላ ሓደ ነገር ኣዝዩ ፅፉፍ ተኮይኑ ዎ ስነ ስርዓት ዘይብሉ ኢልካ ምክንያቱ ገለ ሓደጋ ስከጋጥመካ ኣለዎ ከምቲ ንብሎ ደልና ሎሚ ድፈከርካስ ፅባሕ ገለ ይኸውን እሞ እዛ መፅሓፍካ ኣዝያ ፐርፌክት ምስ ኮነትኒ ዎ ስነ ስርዓት ዘይብሉ እዩ ኢለ ግድፍ ኣቢልያ እሞ 5 ግዜ ጣቕዑለይ እንኳዕ ሓጎሰኪ እንኳዕ ዝጠኣሽው ገበረኪ የቐኒለይ ዳርጋ ሃክ ብሕጂ ተረኺብናካ ኸ ካልእ መመረቕታ መፅሓፍ እንታይ እታ መቕፃዕቲ ተረኺብናካ ኸ ኣሃንማ ማክነፍቅዳ ቅድም ዳርጋ ናብ ሙዳእና እያ እታ ፋይናል ተሪፋ ዘላ ንእሽተይ ዕላብ ምስ ኣይዲ ክንገብር እሞ ብጣቕዒት ናብዚ ሰድያ ቀሪበላ ዘለኹ ወይ ገዝኹም ዳኖ እዚአን እንተ ንእሽተይ ወይዘሮ ወይዘሪት ጓል ኣይዳ እያ እዚኣ ተረዲዋ ይመስለኒ ናይ ኣደይ ውራይ ኢላ ስቕ ኢላ ኣላ ክሳብ ሕጂ ካብቲ ጅምር ክሳብ ሕጂ ኣይደ ከዓ ሓድሽ እቲ ናይ ወላዲት ነገር እንዲሁ ኣብያላ ጓለይ ትበክ ዶላ ደቂሳ ዶላ ክትብል ፀኒሓ ሞ ጥቡዕ ዘላ ሰሲ ቁርብተይ መዕለሊ ክኾነና ንምንታይ ኢኺ መጀመርያ ኣብ ካምፓላ መርቕካ መፅሓፍኪ ብኣና ዘይምጀመርኪ መስመራ መጀመርታ ይቐኒለይ ግዜኹም ወፊኹም እዚ መዓልቲ እዚ ትበቃ መፅሓፍ ያልኩም ኣብዚ ምሳይ ምህላውኩም ይቐኒለይ ብምቕፃል ኩሉ ግዜ ካብ ንእሽተይ ከለኹስ ክፅሓፍን ከለኹ ዳርጋ ምስ ኣደይ መተሃላለኽቲ ኢና ነርና ሕጂ ይገልፆኒ ሓደ መዓልቲ ክገልፆ ሕጂ ኣብ ርእሰይ ግን ምሽ ትቐርፆ ነገር ኣሎ ኣብ ከምዚ ዕድመስ መፅሓፍ ክገብር እየ ትብል ኣብ ርእሰይ ዝነበረት ቅድሚ ብኽሪ ውላድ ምምፅአይ ብኽሪ መፅሓፍ ክትህልወኒ እያ ኩሉ ግዜ ኣብ ርእሰይ ነይሩ ድሕሪ ንሉል ጓለይ ነፍሰ ጡር ምዃነይ ምስ ፈለጥኩ ከዓ ዝፅሕፎም ዝነበርኩ ኤዲት ምግባር ፓብሊሽ ክገብረለኒ ኢለ ወሲነ ኣብ ካምፓላ ስለነበርኩ ከዓ ካብኣ ከመርቃ ነይርኒ ማለት እዩ
ቅቡል ምክንያት ይመስለን እዚ በርከ ኣብቲ መመረቕታ መፅሓፍ ከማን ኣይትፍለጥን ኢኹ ነርኪ ክንደይ ወርሒ ነር 8 ወርሒ ጥንስቲ ኢኹ ነርኪ ነቲ ኢንተርኔት ኣክሰስ ኣሎ ወይ ብገለ እቲ ስእልታት ርኢኹም ኮይንኩም ኣይትፍለጥን እያ ነይረ ኣነ ንባዕሊ እውን ኣይፈለጥኩን ነይረ ዝኩሉ እንዳተፀሓሓፍናስ ሓዳሽ ጥንስቲ ከም ዝነበረስ ኣይፈለጥና ስለዚ ክልተ ሰፕራይዝ ኮይኑና ማለት እዩ ስለዚ ድሓን ተቐቢልና ያለና እዚኣ ኣስመራ ዘይመመረቐት ኢኺ ሓሳብ ናይ ፍሌምስ ክትፅሕፍዮ ካብ 2018 ካብ 2018 ክሳብ 2025 እዩ ግዜ ወሲዱ እቲ ሓሳብ ብምንታይ እዩ ዝመፀኪ ክጅምርዮ እዚ ማለት ግጥምታት ኣብ ሓንቲ መፅሓፍ ጌርክሲ ብምንታይ እዩ ደሪኹ ክናብ ከምኡ ደረጃ ቶም ግጥምታት ብልክዕ ክትዛረብሎም ትኾንካ ዳርጋ ናይ ሓሳባት ዝተሰርቁ እዮም ክትብል ትኽእል ኢኺ ምክንያቱ መብዛሕትኡ ግዜ ኣነ ሶሻላይዝ እንድሕዳ ይገብር ኣለኹስ ኣብ ዕላል ገለ ኩርናዕ ይወስድ እየ ንሱ ከዓ ብመልክዕ ግጥሚ ኣይ ቲንክ ክፅሕፎ ቀሊለይ ነይሩ ክኸውን ይኽእል እዩ ስለዚ ኩሉ ግዜ ካብ 2018 ክሳብ 20 ዝነበረ ኣብ ዝተፈላለዩ ናይ ሶሻል ሚድያ መራኸቢታት ይዝርግሖም ግጥምታት ግሩፕ ዝፅሕፉ ሼር ዝገብሩ ከዓ ሰብ ነበሩ ካብኦም እውን ብዙሕ ሓሳባት ይቕበል ነይረ ብድሕሪኡ እንዳዓባኻ ክትከይድ ከለሃስ እታ ሂወት ከዓስ እንዳፀንቀረት ትኸይድ ሓደ ግዜ ካብ ክዕልል ማለት ከም ቅርብ ኢለ ካብ ክዕልል ከዓ ክፅሕፍ ይቐልልኒ ብኡ ምክንያት ድማ ዘጋጠሙ ነገራት ወይ እውን ኣብ ከባቢ ዘጋጥሙ ድማ እንዳፀሓፍኩ እንዳኣከብኩ ኣጋጣምስ ምስ ረኣኽዎምሲ ሕብረ ብዙሓት ኮይኖም ፀኒሖም ብማት ሓደ ኣንግል ሲ ኣይነበሩን ማለት እዩ ስለዚ ብከምኡ ምክንያት እዩ ክኸውን ዝኽእል ኢለ ይሓስብ ከባቢ ክረአ ኢለይ እቲ ስምዒታት ኣብ ቦትኡ እንዲዩ ዘሎ ካብተን ኩለን ቻፕተርስ ፅሒፍክያ ዘለኺ ኣብታ መፅሓፍ ከመይ በይነይቲ ቻፕተር ገለፅክያ እዚኣ ኣብዚያ ዘለናያ ሰዓት ኣነ ሓንቲ ነይራ ዝረኸብኳ ግን ድሓን ኣምኖግድ ሊወያ ይህበክን እየ ሓንቲ ምበልኩ ነይረስ ግን ኣጋጣሚ ከዓስ ማዕረ ኮይኑ ተራእየኒ እምበር ዳታ ኦፍ ኤሪትሪያ እንደ ክብል ንደፈርኩ ግን ተባዕትዮ ከዓ ኣግዲዖም ንበዚሖም መፅኦም ማዕረ ሃክ ያ ብሓፈሻ ግን ወላቴና ኣብዚ ዘለዎ ኦፍ ኮርስ ደቂ ተባዕትዮን ደቂ ኣንስትዮን ዘለዎም ሓይሊ እንዲሁ ኣብዛ ኣብቂዕና ዘሎ ከም ኤርትራውያን ማለት እዩ እቲአን ኣብዚ ዘለዋ ደቂ ኣንስትዮ ግን ሕልፊ እየን ክብል ይደፍረ ስለዚ የቕረግበርለይ ዳውተር ኦፍ ኤሪትሪያ ትብል ግጥምላ ብኸምኡ ድሓንቶም ደቂ ተባዕትዮ ካብ ምስ ሰበምኩማታ ዶክተር ኦፍ ኤሪትራ ሓቃዲ ኣላ ጌጋል ኢልኩም ክትረኽባ እውን ትኽእሉ ኢኹም نغطر قربتي حطاتات دحنا الله ኣብቲ ናይ መጽሓፍ ጀርኒ ዝነበር ኩሉ እዋን ከተቋረጽ እዛ ሓሳብ ኩሉ ምክንያት ነይሩ ክዶ ኦር ነይሩ ዶ ሜቢ እዚስ ኣይኮንን እዩ ኣይክበቅዕን እዩ ዳውት ትገብርሉ እውን ነብስኽ ነይሩ ክዶ ግዜታት ኣብቲ መወዳእታ ከምኡ ኢለ ዝሓሰብ ኩሉ ከምኡ ኣብ ርእሰይ መፂ ነይሩ ብድሕሪኡ ግን ካብ ኮሌጅ ጀሚሮም መሃራነይ ዝነበሩ ከምኡ ናብዚ ዓዲ ንፉዓት መምሃራን ጸሓፍቲ ገጠምቲ ሼር ምስ ገበርኩማት ቲ ሳምፕል ምስ ሃብኩም ናቶም ርኢቶስ ጽቡቕ ኮይኑ ተራእየኒ ከምኡን መእረምታውን ሰይዶም ለይ ሕጂ እታ ሓሳብ ዘይበቃ ነገር እዩ ኢለ ዝሓሰብ ኩላስ ክበቃ ክእል እዩ ዝብል ገለ ተስፋ ሂቦምኒ ስቲል ወላቲ መጽሓፍ ንድሕዳ ርኢናዮ ኮይና እቲ ኮፒራይት ኦፕን እዩ ዘሎ ምክንያቱ ልክ ንፍዕት ጸሓፊት የለስ ንነፍሰይሲ ሕጂ ክመዝና ይክእልኒ ዳስ ዋይ ከምዚ ስነ-ጥበባዊ ጸሓፋይ ግርማይ ዝበሎ ክፉት ገይረዮ ሽዑ ክዕረ ዘሎ ክዕረ ንድሕዳ በቂዑስ ንድሕዳ ክትርጎሙ ንድሕዳ ክኢሉውን ብዘይ ዝኾነ ነገር ክትርጎመለይ ኢለ ስለ ዝሓሰብኩ በቲ ዓቕመይ ፈቲነ ግን ከምኡ ኢለ ዝሓሰብ ኩሉ ነይሩ ኣጋጣሚ ኣብ ከባቢየ ዘሎ ግን ሞቲቬት ዝገብሩ እዮም ዳስ ዋይ ድማ ኣሕቲመያ ማለት እዩ تانا كوبي رايت حنا أخذ لكم أبيلكي مليس كل اللي خي أي نوع أبناء كامبلا ما مرة أتاخد جالس كي أخزيها جن أبكلها تنافتا متحف تكبر كن ريوه لنا كنت سلسلنا جراتينا نرزق لنا تشيس بورد الله قال علو أوتوماتيكلي أنا بيرسونال مجمرة فليمز مسبالكي فليمز ياخد كوبرات أرت كبري ليه حسيبني رقم سب جن نمنت أخي زي أمريت كجير كذا الله خي تكبر
مجمرتا تا فليمز هالهالتا مالت اندي جي هالهالتا وي يوما مقاكاي وكاي انددكاي تا مصحفتي درجة مبزحتهم بين يوم زجمرو مالت كانزا يوم زجمرو وي بهم عين السمعيتات كجمرون كله موداتو جن ناتهم فتح يوم زمبتو مالتي سلازي بأرس خنجمر تخوينا بقى ناتهم شجرات كاس كم ما مغي كم مسحاني كنت أمول له مالك زبل أمري زلوا مالتي after covered ما سألي نحد سبالو قالدي ودي أجلسني هتأنون أجلسني that's why after قلت متازلو بعلها كده complain يروم مري ندك تبعتيو ندك أنستيو نهتأنات زملكت قلت متات إلى سلزة حسب كي بحد فلويت أوتاخ قبرو زيد لهم after chase دما كم زي قلت أنها هيوت chase تسعر جس نقول ميتراك متعلق كمالتي أبغوني نايدم ملكتالو السلمة بزعبة بسلاتات كوينات زقلتو قلت متاتالو نوعو سيمبولايز قبل ليس لدلوخي قبل علون سمياو حبري يزلوا سمياو خا عالم حبري كوليكشنز لزغونة تيقت مدما نوعو تات سيمبولايزنا قبل لي إلى زحسب كوعنيرة وفلي ردتكم اوكي بطي يا قلالتها ناي مودات حطوي حنت مصحف راح تعرف كده خطط اختب له ويس بحجس بوزح انتي خنصبه نخل قالوا لي خاله بحجي وي ستوري دي خصحفي اوتوبايوغرافي دي خصحفي بزعبه ناي موديلينج من غعزوخي وي قال انتي زلو مدبكي كم زبالكم كحت ملكاي تصحفنيها كم صحف عداي وعلني مالستي كسب حسابات متاني مالتي قلطيفه مصح اتو አይደልني ግን of course ተጠቅብል መደብ ይብለኝ ጽሐፍ መደብ አለኒ እንተ አይነት ዲቴል ግን ግን ሕጁን ከመልስ አይከልኒ استحنا حتى كني final thoughts ناتكي want to say thanks whatever you want to do መጀመርታ ኩላትኩም ነዚ ዕድሜ አኽቢርኩም ዝመጻኹም ይቀኒለይ ካብ መጀመርታ ዛ መጽሐፍ እዚኣ كتصحف خالي إلى كم عند حسب كهلوني ونزبقني سدرا بيتي مو مجمرتاي أني لي كبلي فاتو إلى دما إلى بحفشة أب جوزه هوتي بكل من قدي بتصبو بحما أب من قدي زنبرو نخلو كم حيالي كم من أساسي سلاز جبرني كمسكني فاتو مخنيات نيزا مصحف محتمت زخنت لول بحري قالي ما كمسكني فاتو مالتي حنسا زوري لا لا دحن لازم معلتزي كون خخون صراحكم كلاتكم channels سألتي لازم دبزي أجوهي زبلتني حفتي محازايدا نايت قبل هوت ديزاينر اسروم جنريشن ابزلو تلفزيون زلو كران زغبرلي مزن رفعت موديلات ናይ ኤርትራ ማለት እዩ ከምኡን ዝተፈላለዩ ኩላትኩም ሰበስልጣን ኩሎም ኤርትራውያን ማለት እዩ ይቀኒለይ ክብል ፎቶ ምናልባት ኩሉ ግዜ ኣብ ምስጋና ይርስዐ ዝረሳዕኮ ተሎ ይቅሬታ ብሃፈሻ ግን ንኩላትኩም ማለት እዩ طاعت ምናልባሽ ኣብ መጀመርያ ከይፈረምኩም ዝኣተኹም ምናልባሽ ኣብቲ ናይ መፅሓፍ ክስታይ ክህልዋ እዩ ኣይዲ ክትረኽብዋ እውን ክትኽእሉ ኢኹም ደጊመ እንኳ ሓጎሰኪ ታንኪ ኹም ኢልኪ እውን ንዓና ኣኽቢርኪ እቶም በቃዒና ነዚ መደብ ኢልካ ሒዝክና ዝቐንኺ ይቐኒልና ኣብ ካሕሳ ክውዕለና እውን ንሕና ኣይ ዊሽ ዩ ኦል ዘ በስት ብሕጂ ካሊእና ክንፅበ ብሰላም የራኽበና ቅኒላ ክትኸይድያ ስለዚ ሕጂ እውን ቁሩብተይ ናይ ምስ ቻው ቻው መበሊት ክትኾነና ነቶም ከይረኸብናያ ዝቐነና ብሕጂ እውን ክስታይ ክንረኽባ ግዜ እንተዘይብልና ተፀሚምኩም ኣይኖ ጠሚኹም ክትኾኑ ትኽእሉ ኢኹም ግን ሕጂ ወዲና ስለ ዝኾንና መደብና ታንክ ዩ ሰዓትኩም ኣኽቢርኩም ብምምፃኹም ነመስግነኩም ሰናይ ምሸት
مو كمي أمسي مدب ብጣዕሚ ፅቡቅ ደስ ዝብል በጋጣሚ ዳርጋ ባሊካ ነዛ ቆልዓ ኣብ ኩሉ ነገር ኣለኹ ፅቡቅ ሓጒሰ ምክንያቱ ውሉድካ ኣብ ከምዚ ደረጃ ክበፅሓልካ ብጣዕሚ ንዚ ዝሪኦ ዘለና ግዜ ደስ ዝብል በቃ ብጣዕሚ ተሓጒሰ ካበይ ድያ ንላዕሊ እውን ተሓጒሰ ክኸውን ይኽእል እየ መልእኽቲ ናብ ኣይዳ ትብልዮ ኣይዳ ቀፅል እዮ ኣጅኹ ንፍዒ ምክንያቱ ኣብነት ናይ ደቂ ኣንስትዮ ብፍላይ ከዓ እታ መፅሓፋ ብዛዕባ ደቂ ኣንስትዮን ታሪክን ስለ ትገልፅ ቅሩብ ከዓ ኣነ ምክሕል ደቂ ኣንስትዮ ቴንኪዩ ጋሲጋስ ማዕረይ ቴንኪዩ ደብሳይ ቴንኪዩ ዓዲምናካ ከዓ ቆፀራና ክቢርካ ብምምፃእኻ ኢኖም መንጎ ስራሕ መፅኻና ከመይ ኣምሲ መደብ ኣዝዩ ዝኹርዕ ዘሕብን መደብ ብከምዚ ዓይነት ኤርትራዊት መንእሰይ ኣይዳ ፍሉይ ዝኾነ ትሕዝቶ ምቕራባ ንብስለታ ርቀታ ንኩሉ እቲ ሞዴል ኮይና ዝገበረቶ ስራሕ ዝያዳ ልቢ ዘረስረስ ዓርት ጥራሕ ዘይኮነ ብዙሕ መዳያት ኣብነታዊት እያ ስለዚ ከምዚአን ዓይነት ተካእትን ተስፋ ዘለዎምን ብሩህ መጻኢ ዘማዕድዋን ንእሰያት ምህላውና እዚና ንሕበን ንኸር ቴንኪዩ ድበሳ ሓወይ ትነጥባዊት ወይ ንኸመይ ምሲና ፀሓዳ ምሲና መደብ ከመይ ኣምስዩ ፍሉይ ዶ ነይሩ በዛ መንእሰይ ጓላ ምዃንካ ኣዝየ ተሓቢና ንምንታይ መገሻ ነይሩኒ ነጊረያ ኣብ ችነማ ዝመራ መዓልቲ ትያትር ተረኪብና ኣብ ዓዲማትኒ ጨረ ኢላን ኢልና ተስፋላ ድሓር ምስ ተፋለጥና ሳ ግን ትፈልጠኒ ፀኒሓ ተፋሊጥና ስለዚ ባህ እናበለኒ ኢለ ግን መገሻ ኣላትኒ ምናልባት ተደይ ጥዒማትኒ ኢለ ከም ትጥዕም ጌርና ነፂናኩም ቴንኪዩ ክብረት ሃበና ከምዚ ኢልካ ካብ ምምፃና ይምሽሩ እዚ ቪድዮ ምስ ረአየትካ መዲሳ ክትሕጎስ ቴንኪዩ ወይን ማዕረ ቴንኪዩ ሰናይ መሸት ማይክ ከመይ ኣምስዩ መደብ ብጣዕሚ ፅቡቅ ተሳሓብቲ ሰርፕራይዝ ደ ኮይነ ምስ ነገርክን ኣይፈለጥኩ ነረ ኣይዳ ምምፃእ እውን ኣይፈለጥኩ ነረ ድሓር ምስ መፃኹ ኩሉ ነገር ሰርፕራይዝ ኮይኑ ብፍላይ ብግጥሚ ሞኻ ብእንግሊሽ ክሳይ ኮይኑ ገለ ብምግላፅ ፅቡቅ ግጥሚ ተስተማቕር ዶ ወይስ ኣብ መፅሓፍ መንባቢ ሓይልካ ስኻ ከም ሰብ እዋ ኣብ መፅሓፍ እንድዩ ኣነ ድበዝሕ ናብ ብስትናተይ ድኸይድ ሞያ ናብ ስክሪፕት ናብ ገለ ስለ ዝኸይድ ግጥሚ እውን ብዓቕመየ ዝተማቕረ ፊል ገብረ ብጣዕሚ ሕጂ እዚ ኸ ከምዛ ድበለና ሃክ ግድን ከስተማቕረ ሓላፍነት ሂቡና ኣሎ ሃክ ናይ ግድን ከነግረክ ሻ ኣስተማቒራ በቃ ፅቡቅ ጌርካ ንገረኒ እሞ ካልእ መደባት ከዓ ስጋዕ ንራኸብ ንራኸብ ኒና ግድን ብጣዕሚ ደመስግን ሕጂ በቃ ማዕታ ጋይሽም ዘለኹ ቢዚ ኣለኹ ኣነ እምበር ቴንኪዩ ከምዚ ኢልካ ግዜ ከምሃብካ ቴንኪዩ ማይክ ሞዴል ሜር ጎብሪ ይበሃል ሞዴል ስኒት ዮሃንስ ይበሃል ሽም ግን ጥራሕ ኣነ ምንዳርጋ ሞክስያ ስኒት ዮናስ ይበሃል ኦኬ ክልተ ስኒት ቤሉል ሃይለ ሞዴል ሜላ ፍቃር ከመይ ኣምስዩ መደብ ከመይ ነይሩ እንታይ ቀሲምክን ኣለኽን ንስኽን ወይ እንታይ ስምዒታት ፈጢሩክን ኣሎ ምሸት መደብ ብጣዕሚ ፅቡቅ ካብ ትፅቢትና ወፃእና ሁላትና ወኪለ ማለት እዩ ካልኣይ ነገር ቀዳማይ ነገር ንሳ ኣብ ናትና ሞያ ብምህላዋ ንሕና ከም ሞዴላት ሓንቲ ሞያ ጥራይ ከምዚ ዓጋቢ ሞያ ጥራይ ከምዘይኮነ ድሓር ስምዒታትና ክንገልፅ ኣምባሳደራት ናይ ሃገርና ክሳዕ ዝኾንና ኸኒ ብፅሑፍ ንደልዮ ነገር ንብሎ ነገር ካብ ብኣፍና ብስርሓና ወፃኢ ብፅሑፍ ምስ ሰባት ክንላለየሉ ንኽእል ሞያና ዓብ ነገር ምዃኑ ኣነ ከመየር ማለት እዩ እዚአን ሓዋተይ እውን ካብአን ፍለ ሓሳብ የብለንን ብዙሕ ነገር ተገንዚብና ማለት እዩ ሞዴል ኣይዳ ከዓ ደጊመ እንቋ ሓጎሰኪ ናትና ሞዴል ኢኺ ናይ ኣተሓሳስባና ይኹን ነቲ ንጓል ክብሪ ሂብ ድገለፅክዮ ከዓኒ ናትና ናይ ኩላትና ናይ ውሽጣዊ ሓሳብና ዝነበረ እዩ እሞ ደጊመ እንቋ ሓጎሰኪ ክብላ ደሊ Thank you.